كم يمسيهم خبركم تخطاتلتين لومي ربع 12 سنة ساعة 9 مشاز تدالوه ها زيناتات حزنا لكم قريبنا لنا كتكاتاتولنا بخبر زعدم بيتروس منجز سارس زينا علماء معلت لقسدم عب زوباسي من اوك ايه بحري بستفل عليه مسنا دوتات تذكرة بروجكت حرشا قرصت نهزبتي كبابي بايتا قبراوي سراحن شغلتن كوينكم زلو تقليتهم بمويا السلطانو لعلي كل التميتة تمهارون سراحتين ياتاتن كوليج النقدن محبرا وسنفلتتن عدا غيح تمريغم أب سوريا نزركب كلت وتهدرو معسكرات أمريكا إلى ما زقبر دبداب ميسايل تخيدو أوروبا وحبرت مسز بايت ريبابليك تشاينا زاتو ناينات نقد سمع كتقبر منقست تشاينا تسويعو أب كويت أب منبر هنسا سراحتين ياتات بستغستا حدقا بارع كبيد سباو كسارا وريدو عصرت 4 سنة عالماو معلت لقسدم دم بملقاس هيوت نكافل بزبل تيما بزوبا سمينا وكيح بحري بستفل عليه مسانا دوتات تذكرة بدرجة زوبا بعصرت 1 سنة بكتما باتا بستقايد سنة سرعات بوانبرج أنفر هاقراو محبر ولنتاوين لقسدم أتو تولد تسفازقي أبزس معقال محبر بزحالة شمونت عمتات بموداب منكاحن مبراخ جنزابن حبرة سبزة كوري قوسقواسن استمرتاتنا موداب كومون ولنتاوين لقستي عبد مسان عتب سرح كمز السلاسل بمحبار بزحيز لقس دمن قطري عبالاتن كمز وسخ أبريون زاقيت تمزقي بزرلو قسقاس بمنصر تسبيتنان بهاقنان زنيت كوان تزيكونا اتبابعيو زبلا تتولد زي متشو النت كليمان زي مهلاو زباو بانك دمن محن قوقينو كمزرلو اغنزيبون ميديكال دايركتور هوسبيتال باتع دكتور زومي مكونن بوغونو نتقمن اقداسنتن لقس دم زوره مقلص دحر مقراب ملقاس دم برستي نلقست زهبو حلنا وعقبت بتعنا ومدايك قليل زي كنا استواصو كم زلو وارديون أمو داتا وانا دايركتور كفل محبرة أقول أتو رزان فسها نتفتات لقس دم كساب ممحدرات كبابي بمورادة تبابع عمامي سالة اكوانتولو نزبالة صوتيتا بصلوتو سبات بمنتقار بصعوك سرح تسويعون اتي اقات امي بأقداسنة لقس دم بزاتو كوريس نتباباو مسانا دوتات دمي غنيرون أب تحت ديقا قرصت زلمع حرشاو بروجكت أبرستي أحملتي فرتاتن كالن بمفراي أب مملاء طلباتي كبابن كينو انزلو أبركتو ننبرتي نايت كبابي عدلات شغلتا مفتارن بايتا من لوات تمكرو بمخانن أب منا وبرو مسجن أبركتو يقبرالو وكيل إيرينا داويت مهانشو نزدالو تحستو شام تولده كغروين بروجكت حرشا قرصت أبرستي أب مملاء طلبات حرشاو مهرتي زقبر زلو أبركتو ننبرتي نايت خبابي ناي شغلت عدل بمفتار آمنا برهم عبي أستواز يقبر كم زلو تقليتهم أكايد استراح نايت بروجكت أتو تصفى ميكائيل قبر مدهن أبزها بحبريتهم ات بروجكت أبلمعات احملتن فرتاتن كمون هابتن سسان كرمتا وحرشان أدمع نتفتات يسلاسل كم زلهم كموسيتو دما قصرتهم ناي استراح عدل زرخبو نبرتي إن عبي خيد كم زلو أرديهم أبتي بروجكت زتوافرو كإيلاتات بوغنم من سياسة سرحتنياتات قبراو تمكرو ناقصهمو قبل معاتو مريبات أبركتو زقبرلو كمون مهرتي احملتن فرتاتن وتسيت سبان سقان بمقرب طلبات زمال قالو كاب عبيت بروجكتات حرش هاجرنا مخانو بمتكاس نبرتي بايتا قبراو سرحن شغلتن كوين خمزلو قليتهم نبرت دما تي بروجكت كاب زنبرلو عدي أب قربار حكات زتدكونه بمخانو بفلاين دك انستيو تطح بايتا فتيرو خمزلو بمتكاس كتصالنو تنموحاس كاباتهم زحتت كم زمالو الرقاقيتهم أب كوليج نقدن محبراو سنفلتاتن عدغيح بحاموشتا عودتات موياك سلطون الصنحم يتنحاموشتن دكان استيزركبهم كلتم يتنعسر سلستن تمهارون سراحتنياتاتن تمريغم اتين سلستوارح استواب سلطنا عودتات ارتوعت فيديو جرافيكس مقراص تنكساقس سيلي قوانقوا ملكتن تكنولوجي كمبيوترن زتقالل نيرو بعصرت سنة بستقبر سنة سرعات ممرغتا قال زسمع حلافي قدات تمهارو دكتور أمينة تغلاي
ተማሃሮ ጎን ትምህርቶም አገደስቲ ሞያታት ክመልኩ ብልጫ ስለ ዘለዎ እዚ መደብ እናወርፅፅን ንሓይለን ንኽኸይድ ብዕቱብ ከም ዝስራሓሉ ገሊጹ ጸሓፊት ሃማመተ ኣብቲ ኮሌጅ መንእሰይ ትዕግስቲ ዕቋይ በወገና ሎሚ ዓመት ንሻምናይ ግዜ ብሞያ ዝሰልጠኑ ተማሃሮን ሰራሕተኛታትን ይምረቑ ከም ዘለዉ ብምጥቃስ ኣብ ምምዕባል ዓቕምታት ኣዝዩ ኣገዳሲ ስለ ዝኾነ ከም ዝድፋኣሉ ኣረጋጊጻ ኣብ ጨንፈር ሃማመተ ዞባ ሳዋን ላዕለዎት ትካላት ትምህርትን ሓላፊ ፕሮጀክት መንእሰይ ሜሮን አብርሃም ብግድዩ ምውዳብ ሞያዊ ስልጠናታት ኣካል ናይቲ ማሕበር ንመንእሰያት ብቑዕ ፍልጠት ንምዕጣቕ ዘሰላሰሎ መደባት ከም ዝኾነ ብምጥቃስ ሰልጠንቲ ብስራሕን ውልቃዊ ጻዕርን ከማዕብልዎ ተላብዩ ኣባላት ማእከላይ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ብምኽንያት 14 ሰነ ዓለማዊ መዓልቲ ልግሲ ደምን 20 ሰነ መዓልቲ ሰማዕታት ኤርትራን መደባት ሃገራዊ ባንክ ደም ንምዕዋት ብ12 ሰነ ብጥርኑፍ ደም ለጊሶም ለገስቲ ኣብ ዝሃብዎ ሓበሬታ ኣብ ርእስቲ ደም ምልጋሶም ዝፈጠረሎም ሕልናዊ ዕግበት ኩነታት ጥዕኖም ከረጋግጹን ከም ዝኽኣሉ ብምጥቃስ ኩሉ ኣካል ሕብረተሰብ ተመሳሳሊ ተበግሶ ክወስድ ተላብዮም ካብ ሃገራዊ ባንክ ደም ኣቶ መሓሪ አብርሃምን ነርስ የማነ ክፍለን ብግዲኦም ኣብ ሃገርና ንቐረብ ውሕስ ደም ካብ ናይ ካልኦት ሃገራት ፍልይ ዘብሎ ኣብ ወለንታዊ ልግሲ ደም ዝተመርኮሰን ብዘይ ክፍሊት ዝልገስን ብምዃኑ ድሕሪ ምባል ኣብ 2025 ወለንታዊ ልግሲ ደም ንምስሳን ብዝተወደበ መልክዕ ክስራሕ ተማሕጺኖም ንሳቶም ኣብ መወዳእታ ብሃገራዊ ባንክ ደም ኣብ እዋን ክራማት ምስ ምዕፃው ኣብያተ ትምህርቲ ዝኽሰት ሕፅረት ልግሲ ደም ንምምላእ ኩለን ትካላት መንግስትን ማሕበራትን ውዳበታትን ሓይልን ክዓያ ኣዘኻኺሮም ኣብ ኑዞባ ሎጓ ዓንሰባ ብጨንፈር ዞባዊ ኣገልግሎት ቁፅጥር ሚኒስትሪ ሕርሻ ዝተወደበ ኣብ በቕዓት ዘርኢ ድሕነት ምግብን ሕርሻዊ ቅመማትን ዘተኮረ ናይ 3 መዓልታት ኣስተምህሮ ኣብ መቐርካ ንወከልቲ ሓረስቶትን ናይ ስራሕ መሻርክትን ተዋሂቡ ሓላፊ ኣሃዱ ቁፅጥር ሃብቲ እንስሳ ዞባ ጋሽ ባርካ ኣቶ ሰዓረ አብርሃም ኣብ ፀረ ባልዕ ቅመማትን መድሃኒት እንስሳታትን ብሓፈሻ ዘይውሕስ ኣጠቃቅማ መድሃኒትን ሳዕቤናትን ድማ ብፍላይ መብርሂ ድሕሪ ምሃብ ሓረስቶት ብዘይሕጋዊ ኣገባብ ካብ ዝሽየጥ መድሃኒታትን ቅመማትን ክቁጠቡ ብዛዕባ ዘለዎም ጠለባት ድማ ምስ ሰብ ሞያ ሕርሻ ክላዘቡ ብምዝኽኻር ዘይውሕስ ኣጠቃቅማ መድሃኒት ኣብ ድሕነት ሰብ እንስሳን ኣከባብን ሳዕቤናት ከም ዘለዎ ኣብነታት ኣሰንዩ ገሊጹ ኪላ ቁፅጥር ሃብቲ ብቑሊ ኣቶ ተስፋ ብርሃን ገብረዝ ግን ኪላ ቁፅጥር ሃብቲ እንስሳ ኣቶ መኣዛ ንጉሰን ብግዲኦም እቲ ኣስተምህሮ ኣቐዲሙ ኣብ ካልኦት ንኡስ ዞባታት ተዋሂቡ ምንባሩ ብምጥቃስ ሓረስቶት ውሁድ ምክልኻል ባልዕ ከዘውትሩ ተላብዮም ሓላፊ ሕርሻ ኣብ ንኡስ ዞባ ሎጓ ዓንሰባ ኣቶ ፍርዙን ገብረ መድህን ይቕሬታ ኣቶ ፍርዙን ገብረ ወልድን ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ሩስቶምን ድማ ሓረስቶት ኣብ ዝጥቀምሉ ኣገባባት ዘርኢ ይኹን መግቢ ጥንቃቐ ክገብሩን ንዝቐሰምዎ ኣስተምህሮ ናብ ካልኦት ከመሓላልፉን ብምልባው ተርእዮ ባልዓት ወይ ሕማማት ምስ ዘስተብህሉ ብቕልጡፍ ንቤት ጽሕፈት ሕርሻ ክሕብሩ ተማሕጺኖም ተሳተፍቲ ብወገኖም ከምዚ ዓይነት ኣስተምህሮታት ኣገዳስነቱ ዕዙዝ ስለ ዝኾነ ቀጻልነት ክህልዎ ሓሊፍካ ዝረአ ሕማማት ንምቁፅጻር ድማ ሚኒስትሪ ሕርሻ ቁልጡፍ ስጉምቲ ክወስድ ፀዊዖም ኑዞባ ገለዓሎ ምምሕዳር ከባቢ በርደውሊ እትርከብ መደበር ጥዕና መካዕኒለ ንዝተማለአ ኣገልግሎት ብትህበሉ ደረጃ ንምምዕባላ ጻዕርታት ይካየድ ከም ዘሎ ሓላፊታ መደበር ተሓጋጋዚ ነርስ በየነ ሃይል ሓቢሩ እታ መደበር ኣብ ኣገልግሎታት ክንክን ቅድምን ድሕርን ሕርሲ ውሁድ ፍወሳ ትሕቲ 5 ዓመት ክታበት መርመራ ኤችኣይቪን ነድሪ ጸላም ከብድን ከምኡን ምዕዳል መድሃኒትን ናምስያን ኣዲባ ከም ትነጥፍ ብምሕባር ኣፍልጦ ሕብረተሰብ ኣብ ሕክምናዊ መዳይ ክብ ንምባል ጎስጓስን ኣስተምህሮን ከም ዝወሃብ ኣብርሂቡ ጥዕና ሕብረተሰብ ብሓፈሻ ናይ ኣዴታትን ህፃናትን ድማ ብቐንዱ ንምርግጋጽ ፅሬት ኣከባቢ ብስሩዕ ከም ዝካየድ ዝጠቐሰ ተሓጋጋዚ ነርሲ በየነ ከም ውፅኢቱ ተርእዮ ተመሓላለፍቲ ሕማማት እናነከየ ከም ዝመጽ ነጺሩ ኣስዒቡ ድማ ነፍሲ ወከፍትን ንድሕነተንን ድሕነት ዕሸለንን ኣብ ትካላት ጥዕና ንኽሓርሳ ዕቱብ ጻዕሪ ከም ዝካየድ ብምሕባር ንቕሓትን ግንዛብን ሕብረተሰብ ኣብ ዘመናዊ ሕክምና እናበረኸ ብምምጽኡ ቁፅሪ ናይተን ናብታ መደበር ጥዕና ዝመላለሳን ዝሓርሳን ነፍሰ ጾራት ከም ዝወስኽ ኣብርሂቡ መደበር ጥዕና መካዕሊለ ንዓድታት ዕለውለ መላሕሰ ድሉሕን በርዶወለን ኣገልግሎት ትህብ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት
بعصرت حدا سنة عب مبرقاو شنخ سوريان زركب كلتا وتادراو مدبرات أمريكا علامة زقبرة دبداب ميسايل تخايدو بت دبداب عب سب يخون نبرت بزعبا زور دكسارتا زقلت حبريتا كوا زقيت انت زيلا وتادراو هلاو أمريكا عب سوريا زقاومو سقومتتات النحايلة يمتسكم زرلا زنصر مقانون اي كربات عزبتي يحبرون عب العلو وتادراو علامات أمريكا تدقاقا من متكعتات كايد صنحي عراقاوي إسلاماوي عتق وجلة حلافنت نايزي حدش بتسامة وسيد الله أمريكا أبتي بنداده هبتام زخونه مبرقاو كفال سوريا وتادراو وفري تكايد كم زلا زتاقصو صبصباتا أنصارت وفري زكايد تقاوماتات بفلاي أبزعمت زي حايل كم زدلبه يردون وتادراو وفري أمريكا كاندت أنكي نايتي عبد سوريا تفتيرو زلو أما إيتا شحات سبات زغتله تطاون وتادراو تساقمات مخانو يقلت أوروبا حبرت مس حزباويت ريبابليك تشاينا زاتو ناي ناصا نقد سمع كتغبر منستر غدات وصاي تشاينا صويعو እዚ ዝተገልጸ እቲ ሕብረት ካብ ዝመጽእ ወርሒ ሓምለ ጀሚሩ ካብ ቻይና ናብ ኤውሮጳ ንዝኣተዋ ብኤሌክትሪክ ዝሰርሓ ተሽከርከርቲ ክሳብ 25 ሚእታዊት ቀረጽ ክውስን ምዃኑ ድሕሪ ዘውፅኦ መግለጺ እዩ ነቲ ውጥን ብትሪ ዝኾነ ነት ቻይና ረብሓታታ ንምውሓዝ ተመጣጣኒ መልሰ ግብሪ ከም ትህበሉ ኣጠንቂቓላ ኤውሮጳዊ ሕብረት ኣቐዲሙ ን27 ኩባንያታት ቻይና ኣብ ዝርዝር ምድስካል ዋኒን ከምኡውን ምእጋድ ንግዳዊ ንጥፈታት ከም ዘእተወን ይዝከር እዚ ተደጋጋሚ ንግዳዊ ስጉምትታት ኣብ መንጎ ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ንግዳዊ ፍልልያት የስዕብ ከም ዘሎ ናይ ቀረባ ተዓዘብቲ የረድኡ በይናዊ ዘይሕጋዊ እገዳታት ጠንቂ መኽራር ዝምድናታት ሃገራትን ቁጠባዊ ጸገማትን ኮይኑ ከም ዘሎ ጸብጸባት ይሕብሩ ሎሚ 12 ሰነ ኣብ ኩዌት ኣብ መንበሪ ህንፃ ሰራሕተኛታት ብዝተኸስተ ሓደጋ ባርዕ ከቢድ ሰብኣዊ ክሳራ ወሪዱ በቲ ኣብ ከተማ ማንቀፍ ዘጋጠመ ሓደጋ ዘጊት 43 ሰባት ከም ዝሞቱ ዝጠቐሱ ሰብ መዚ ሁስያት ዝርከቦም ልዕሊ 50 ቆሲሎም ብምህላዎም ቁፅሪ ምዉታት ክውስኽ ከም ዝኽእል ኣሚቶም ዝበዝሑ ካብቶም ግዳያት ህንዳውያን ሰራሕተኛታት ህንፃ ምዃኖም ክፍለጥ ተኻይሉ ኣሎ ጠንቅቲ ሓደጋ ዘጊት እኳ እንተዘይተነፀረ ብሸለልትነት ነበርቲ ስዒቡ ክኸውን ከም ዝኽእል ሰብ መዚ ስርሒት ምድሓን ህይወት ኩዌት ኣሚቶም ኣለዉ ኣብ እስጳኛ ተኸሲቱ ብዘሎ ሓደጋ ደርቂ ልዕሊ 80 ሚእታዊት ካብ ህዝቢ ሃገር ብኣሉታ ከም ተጸልወ ጸብጸባት ሓቢሮም ብሰንኪቲ ክስተት ትሕዝቶ ምንጭታት ማይ ከም ዝነጸፈ ዝገለጹቶም ጸብጸባት ዞባ ካታሎኒያ እትርከበን ልዕሊ 200 ከተማታትን ዞባታትን ሕልፊ ካልኦት ተሃስየን ምህላወን ኣረድዮም ኣብቲ ከባቢ ተኸሲቱ ዘሎ ብርቱዕ ዋዒ ነቲ ኩነታት መዲሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ ማዕበላዊ ዋዒ ቀንዲ ጠንቂ ናይቲ ኣብ እስጳኛ ዝኽሰት ዘሎ ተደጋጋሚ ሓደጋታት ባርዕ መሮር ምዃኑ ይጥቀስ ሳዕቤናት ክሊማዊ ምምዝባል ብፍላይ ካብ ዝሓለፈ ቀረባ ዓመታት እናዛየደ ይመጽእ ከም ዘሎ ክኢላታት ኣከባቢ ይገልጹ መንግስቲ ማላዊ ብምኽንያት ብሓደጋ ምሕምሻሽ ወታደራዊት ነፋሪት ዝሞተ ምክትል ፕሬዚደንት ሳውሎስ ቺሊማ ካብ 11 ሰነ ክሳብ ባሕቲ ሓምለ 21 ናይ ሓዘን መዓልታት ኣዊጁ ፕሬዚደንት ላዝሩስ ቻኩየራ ትማሊ 11 ግንቦት ኣብ ዝሃቦ መግለጺ ወዲ 51 ዓመት ምክትል ፕሬዚደንት ሳውሎስ ቺሊማን ምስኡ ሓቢሮም ዝነበሩ 9 ሰባትን በቲ ሓደጋ ከም ዝሞቱ ምሕባሩ ይፍለጥ እታ ንምክትል ፕሬዚደንት ሳውሎስ ቺሊማ ኣሳፊራ ዝነበረት ነፋሪት ብ10 ሰነ ንጎ ካብ ርእሰ ከተማ ሎሊንጎ ናብ ኣስታት 380 ኪሎ ሜትር ንሸነኽ ሰሜን ርሒቓ ትርከብ ከተማ ሙዙዙ ኣብ እትጓዓዘሉ ዝነበረት እዋን እያ ነቲ ሓደጋ ተቓሊዓ ጠንቅቲ ሓደጋ ኣብቲ ከባቢ ዘጋጠመ ግመ ዝዓብለሎ ሕማቕ ኩነታት ኣየር ከም ዝኾነ እዩ ዝግለጽ ዘሎ ኣብ ዲሞክራሲያዊት ሪፐብሊክ ኮንጎ ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ እትነጥፍ ጃልባ ብውሕዱ 86 ሰባት ከም ዝሞቱ ማሕከናት ዜና ቃልየን ጠቕላላ ቁፅሪ ተሳፈርቲ ንጹር ከም ዘይኮነ ዝሓበሩ ሰብ መዚ ኮንጎ ኪንሻሳ ዳሃዮም ዘይተረኽበ ሓያሎ ብምህላዎም ቁፅሪ ምዉታት ክዛይድ ከም ዝኽእል ተኣሚቱሎ 185 ሰባት ብህይወት ከም ዝደሓኑ ዝጠቐስቶም ሰብ መዚ እቲ ሓደጋ ልዕሊ ዓቐን ጽዕነት ዘሰዓበ ክኸውን ከም ዝኽእል ኣሚቶም ኣብ ዲሞክራሲያዊት ሪፐብሊክ ኮንጎ ብኣፍላጋትን ቀላያትን ዝግበር ኣገልግሎት መጓዓዝያ ቀንዲ መዳይ ምንቅስቓስ ሰብን ንብረትን ምዃኑ ዝጠቐሱ ጸብጸባት ከምዚ ዝኣመሰለ ህይወት ሓያሎ ሰባት ዝቐዝፍ ሓደጋታት ብቐጻሊ ከም ዝኽሰት ይሕብሩ
ኣብ ኣህጉር ኤውሮጳ ዝምዝገብ ዘሎ ናህሪ ብመንከስቲ ጣንጡ ዝመሓላለፍ ሕማማት ምውሳኽ ዓለማዊ ሙቐት ዝጠንቁ ተርእዮ ከም ዝኾነ ተሓቢሩ እዚ ዝተገልጸ ማእከል ምክልኻልን ምቁፅጻርን ሕማማት ኤውሮጳ ብ11 ሰነ ኣብ ዘርግሖ መጽናዕታዊ ጸብጻብ እዩ ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውፂ ኣብ ትሮፒካውን ትሕተ ትሮፒካውን ከባቢታት ደቡባዊ ምብራቕ ኤስያ ዝተፋረየ ዓሌታት ጣንጡ ናብ ኤውሮጳ ገጹ ከስፋሕፍሕ ርሒብ ዕድል ፈጢሩ ከም ዘሎ እቲ መጽናዕቲ ኣነጺሩ ብሰንኩ ድማ ኣብ ኦስትሪያ ቡልጋርያ ክሮኤሽያ ፈረንሳን ጀርመንን ዝርከበን ሃገራት ኤውሮጳ ናህሪ መልከፍቲ ከም ረስኒ ደንግ ዝኣመሰለ ሕማማት ከም ተመዝገበ ተሓቢሩ ማእከል ምክልኻልን ምቁፅጻርን ሕማማት ኤውሮጳ ኣብ ጸብጻቡ ናህሪ ብመንከስቲ ጣንጡ ዝመሓላለፍ ሕማማት ንምግታእ ክሊማዊ ነውፅን ሳዕቤናቱን ንምንካይ ዝውሰድ ስጉምቲ ክቀላጠፍ ተማሕጺኑ ኣሎ ኣብ 2023 ኣብ ኤውሮጳ 130 ተርእዮታት መልከፍቲ ረስኒ ደንግ ከም ተመዝገበ ዝሕብሩ ጸብጻባት እዚ ካብ ቅድሚ ዝነበረ ዓመት ኣዝዩ ዕቤት ከም ዘርአየ ይረዱ ኣብ ደሴታዊት ሃገር ቆጵሮስ ተኸሲሱ ዘሎ ባርዕ ሞረር ካብ ቁፅፅር ወፃኢ ብምዃን ህዝቢ ብብዝሒ ናብ ዝርከቦ ከባቢታት ብምልሓሙ ነበርቲ ሓያሎ ዓድታትን ቁሸታትን ናብ ውሕስ ከባቢ ክጉዕዙ ተኣዚዙ እቲ ኣብ ምዕራባዊ ሸነኽቲ ሃገር ከቢድ ክሳራታት ዘውርድ ዘሎ ባርዕ ዝፈጠሮ ስጋት ፕሬዚደንት ኒኮስ ክሪስቶዶሊደስ ኣብ ዮርዳኖስ ዘካይዶ ዝነበረ ዑደት ከይዛዘመ ክምለስ ከም ዘገደዶ ተሓቢሩ ነቲ ባርዕ ኣብ ትሕቲ ቁፅፅር ንምውዓል መንግስቲ ቆጵሮስ ኣህጉራዊ ሓገዝ ክግበረሉ ብዘቕረቦ ጻውዒት ሓያሎ ሃገራት መጥፋት ሓዊ ሄሊኮፕተራትን ነፈርትን ናብቲ ሃገር ከም ዝለኣኻ ተገሊጹ እዚ ከምዚ ኢሉ እንከሎ ኣብ ወሰናስን ማእከላይ ባሕሪ ኣብ ዝርከባ ሃገራት ተኸሲሱ ዘሎ ልዑል ሙቐት ዝዓብለሎ ኩነታት ኣየር ካብተን ሃገራት ሓደጋ ባርዕ ሞረር ከለዓዕል ከም ዝኽእል ኣብ ዝግለጸሉ ዘሎ መንግስቲ ቱርኪ ኣብ 27 ኣውራጃታት ናብ ጫካታት ንዝግበር ምንቅስቓስ ሰባት ዝኽልክል ትእዛዝ ኣመሓላሊፉ እቲ ትእዛዝ ክሳብ 15 ጥቅምቲ ጸኒዑ ከም ዝቐጽል ዝጠቐሰ መንግስቲ ቱርኪ ኣብ ልዕሊ ዝተሓስቦ ከቢድ መቕጻዕቲ ከም ዝብይን ኣፍሊጡ ኣሎ ኣብ ዝሓለፈ ዓመታት ቱርኪ ኣብ እትርከበን ሓያሎ መዳውብቲ ማእከላይ ባሕሪ ዝኾነ ሃገራት ዘጋጠመ ሓደጋ ባርዕ ሞረር ሰብኣዊ ነዋታውን ኣከባቢያውን ክሳራታት ከም ዘውረደ ዝዝከር እዩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ዓለማዊ መዓልቲ ልግሲ ደም ኣብ ዞባ ሰሜናዊ ቀይሕ ባሕሪ ብዝተፈላለየ መሰናድኦታት ተዘኪራ ፕሮጀክት ሕርሻ ገርሰት ንህዝብቲ ከባቢ ባይታ ግብራዊ ስራሕን ሽቕለትን ኮይኑ ከም ዘሎ ተገሊጹ ብሞያ ዝሰልጠኑ ልዕሊ 200 ተማሃሮን ሰራሕተኛታትን ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ተመሪቖም ኣብ ሶርያ ንዝርከብ 2 ወተሃደራዊ መደበራት ኣሜሪካ ኢላማ ዝገበረ ደብዳብ ሚሳይል ተኻይዱ ኤውሮጳዊ ሕብረት ምስ ህዝባዊት ሪፐብሊክ ቻይና ዝኣተወ ናይ ናፃ ንግዲ ስምምዕ ከተግብር መንግስቲ ቻይና ጸዊዑ ኣብ ኩዌት ኣብ መንበሪ ህንፃ ሰራሕተኛታት ብዝተኸስተ ሓደጋ ባርዕ ከቢድ ሰብኣዊ ክሳራ ወሪዱ ዝኸበርኩም ተኸታተልቲ ንሎሚ ረቡዕ 12 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ሰላም